ሰላም ሰላም፣ ከመይ ኣለኹም? ከመይ ትኾኑ ኩልኹም ናተይ ቻነል ተኸታተልቲ? ሰላም ክትህልዉ በዓል ሙሉእ ተስፋ እየ። ስመይ ኣቤል ገብረስላሰ ይበሃል። ኣብ ፔንስልቬንያ ኣብ ኣሜሪካ ድማ እየ ዝቕመጥ። ሎማዓንቲ ንኹልና ከዕብየናን ክምህረናን ወይ ከነቓቕሓና ንኽእል እዩ ዝበልክዎ መደብ ሒዘ መፅየ ኣለኹ። ብቐፃሊ ከዓ ካብ ሕጂ እኒሆ ከምኡ ክገብር እየ ማለት እዩ። ብዝተፈላለየ መገዲ ኣብ ህይወተይ ዝተመኮርክዎ ወይ ካብ ዝተፈላለዩ መፃሕፍቲ ዝረኸብክዎ ንኻልኦት ሼር ክገብሮም ደስ ስለ ዝብለኒ እሱ ሒዘልኩም መፅየ ኣለኹ። እምበኣር ሕፅር ዝበለት ቪድዮ እያ ክትህልወና ሎማዓንቲ። እታ ኣርእስቲ ከዓ ከምቲ ፖስት ገይረ ዝነበርኩ፣ ሰባት ንምንታይ እዮም ሓሳባቶም ኣብ ተግባር ንምውራድ ዝሽገሩ? መፅናዕቲ ከም ዝገልፆ ሓደ ሰብ ኣብ መዓልቲ ካብ 60 ክሳብ 80 ሽሕ ሓሳባት የሰላስል። ኣብ መዓልቲ ካብ 60 ክሳብ 80 ሽሕ ሓሳባት ኣብ ሓንጎሉ ይሓስብ። እቲ ዝሓሰቡ ኣብ ተግባር ከውርዶ ግን ብዙሕ ሰብ ይሽገር እዩ። ስለዚ ብዙሕ ምኽንያታት ክህሉ ይኽእል እዩ ዝሽገረሉ ምኽንያት። ሎማዓንቲ ግን ክልተ ተን ቀንዲ ዝበልክዎን ብዙሕ ሰብ ክሽገር ዝረኣኽዎን፣ ሓሳባቶም ናብ ተግባር ክቕይሩ ኢለ ዝሓሰብክዎን ክልተ ሒዘልኩም መፅየ ኣለኹ። እሰን ሼር ክገብረኩም እየ። ስለዚ እቶም ትኣትዉ ዘለኹም ደጊመ ዌልካም ናብዚ ናተይ ቻነል፣ እንቋዕ ደሓን መፃኹም። እምበኣርከስ እታ ኣርእስቲ ከምቲ ዝነገርኩኹም ንምንታይ እዮም ሰባት ሓሳባቶም ናብ መሬት ወይ ናብ ተግባር ከውርዱ ዝሽገሩ? ከምዚ ዝነገርኩኹም ኩሉ ሰብ ኣብዚ ምድሪ ዘሎ ሓሳባት የሰላስል እዩ። ብደረጃ ሓሳባት ሰለስተ ዓይነት ሰባት ኣለዉ። እቶም ሓደ ይሓስቡ ከም ሰቦም፣ ከምቲ ኩሉ ሰብ ዝሓስቦ ኣብ መዓልቲ 60 ሽሕ ሓሳባት የሰላስሉ። መብዛሕትኦም እኳ ተደጋገምቲ እንተኾኑ ግን ኣብ መዓልቲ ሓደ ሰብ 60 ሽሕ ክሳብ 80 ሽሕ ሓሳባት የሰላስል። ሓሳብ ጥራይ ኮይኖም ከዓ ይተርፉ። ደቂሶም ምስ ተስኡ that's it፣ ብኡ ገይሩ ይበንን፣ ሓሳብ ኮይኑ ጥራይ ይተርፍ ማለት እዩ። እቶም ካልኣይ ዝሓስብዎ ናብ ተግባር ከውርድዎ ይፍትኑ፣ ቁሩብ ይንቀሳቐሱ፣ ገለ መኻልፍ ወይ መሰናኽላት ምስ ኣጋጠሞም ከዓ ብኡ ፈሪሖም ወይ ተዳሂሎም የቋርፅዎ ማለት እዩ። እቶም ሳልሳይ፣ እቶም ቀንዲ ንነብሶም ተለዊጦም ኣብ ዓለም ለዊጦም ዘለዉ ፍሉጣት ሰባት ወሲኽካ ከዓ ነቲ ሓሳባቶም ኣብ መሬት ምስ ኣውረድዎ ዝመፀ እንተመፀ ክሳዕ ኣብቲ መዕለቢኡ ዘብፅሕዎ ዘየቋርፅ እዮም። ሕጂ ኩሉ ሰብ ከምዚ ክኸውን እዩ ዘለዎ ኢለ ኢና ዝሓስብ። ኩሉ ሰብ ክኸውን ኣሸጋሪ ክኸውን ይኽእል እዩ፣ ግን እሱ እዩ እቲ ዝበለፀ። ሓሳባትና ክሳዕ መጨረሻ እንታይ ዘጋጥመና ዘጋጠመ ክሳዕ መጨረሻ ክንወስዶ ክንክእል እዩ እቲ ዝበለፀ ማለት እዩ። ስለዚ እንታይ እዩ ደኣ ሰብ እንዳሓሰበስ ሓሳባቱ ናብ መሬት ከውርዶ ግን ዝሽገር ንምንታይ እዩ ዝብል ክልተ ኣርእስቲ ሒዘልኩም ኣለኹ። ክልተ ነገራት ሒዘልኩም መፅየ ኣለኹ። እቲ ሓደ ፍርሒ እዩ። እቲ ካልኣይ ከዓ ፍፁምነት ወይ ከዓ ሙሉእ ምዃን ምፅባይ እዩ፣ ወይ ከዓ ፐርፌክሽን ምፅባይ እዩ። ሙሉእ ነገራት እንዳተፀበዩ። ስለዚ በታ ቀዳመይቲ ክጅምር እየ፣ ፍርሒ። ዝበዝሐ ሰባት እቲ ዝደልይዎ ወይ ዝሓሰብዎ ናብ መሬት ንኸውርድዎ እቲ ቀንዲ ፀገም ኮይኑ ዘሎ ፍርሒ እዩ። ሰባት ፍርሒ ስለ ዝሕዞም እዩ። እንታይ ዓይነት ፍርሒ ድሕዞም? ሓደ ሪስክ ምፍራሕ እዩ። እቲ ዝመፆም ሓደጋታት ብምፍራሕ እቲ ሓሳባቶም እቲ ድሌታቶም ኣብ መሬት ከየውረድዎ ጠጠው ይብሉ። ሪስክ ምፍራሕ ግን እቲ ዝገርመኩም ነገር ኣብ ህይወት፣ ብህይወት ምንባርና ንባዕሉ ሪስክ እዩ። ማለት ኣብዚ ዓለም እዚ ምንባርና ንባዕሉ ንነብሱ ዝኸኣለ ሪስክ እዩ። ምክንያቱ ኣብ መሬት ኣብዚ ምድሪ እንዳነበርካ ሪስክ ክትፈርሕ ኣይትኽእልን ኢኻ። ብዝተፈላለየ ኣጋጣሚ ዝኾነ ነገር ከጋጥመና ይኽእል እዩ። ወላ ሓንቲ ጋራንቲ የብልናን ማለት እዩ። ስለዚ ብዝኾነ ኣጋጣሚታት ኣብ ህይወትኩም ርኢኹም ትኾኑ ትኽእሉ ኢኹም። ሓደ ሰብ ሎሚ ደሓን ፀኒሑ ፅባሕ ዝኾነ ነገር ከጋጥሞ ይኽእል እዩ። ሓሳባቱ ካልእ እንዳነበረ ዋላ ፈሪሑ ኣብቲ ፍርሒ ዝበሃል ተሓፂሩ እንዳኸደ ስቲል ውሕስነት የብሉን ንህይወቱ ማለት እዩ። ወፂኡ ዝኾነ ነገር ከጋጥሞ ይኽእል እዩ። ብሃንደበት ስርሑ ሉዝ ክገብር ይኽእል እዩ። ሃንደበት ዝነበሮ ብምሉእ ጥዕንኡ ሉዝ ክገብር ይኽእል እዩ። ናብ ከምኡ ከየጋጥመና ምነ፣ ግን እቲ ዘጋጥም ሓቂ ስለ ዝኾነ ብዝተፈላለየ ኣጋጣሚ ህይወት ንባዕላ ሪስክ እያ ማለት እዩ። ስለዚ እዚ ተቐቢልና ክንጋፈጥ ደኣሉ ዘለና እምበር ሪስክ ፈሪሕና ኮፍ ክንብል ፍፁም ዘይብልና ሓደ ዓቢ ፀገም ኮይኑ ዘሎ ሰባት ሪስክ ስለ ዝፈርሑ እዩ። እቲ ካልኣይ ከይወድቁ ስለ ዝፈርሑ እዩ። ምስ ጀመሩ ዝኾነ ውድቀት ከየጋጥሞም ስለ ዝፈርሑ እዩ። ግን ሓደ ሰብ ክዕወት ተኮይኑ ውድቀት it's okay ክብል ድሕር ዘይክኢሉ ፍፁም ክዕወት ኣይክእልን እዩ። ምክንያቱ ምውዳቑ ዘይተርፍ እዩ። ዝኾነ ሰብ ኣብ መገዲ ምውዳቑ ዘይተርፍ እዩ። ግን ህይወት እንታይ እዩ ዝበሃል? 10 ፐርሰንት ዘጋጥመካ እዩ፣ 90 ፐርሰንት ግን ነቲ ዘጋጥመካ ትህቦ ምላሽ እዩ። ስለዚ ኣብቲ ዘጋጥመና ዘይኮና ፎከስ ክንገብር ዘለና፣ ኣብቲ ንሕና ንህቦ ምላሽ። ወይ ከዓ መልሲ ኢና ከነተኩር ዘለና። እንታይ ዝበሃል ኣሎ ብእንግሊሽ፣ እንታይ ዝበሃል ምስላ ኣሎ መሲልኩም? "Falling in the ground is an accident, but stay in the ground is your choice." ክትወድቕ ሓደጋ እዩ። ዝኾነ ሰብ ክወድቕ ይኽእል እዩ ዝኾነ ኣጋጣሚታት። ግን ኣብቲ ዝወደቕካዮ ኣብኡ ምትራፍ ወይ ኣብኡ ጠንቀላዕላዕ ምባል ግን ናትካ ምርጫ እዩ። ተሲእኻ ናይ ምኻድ ኮነ ኣብኡ ምትራፍ ናህና ምርጫ እዩ ማለት እዩ። ገሊኦም ተሲኦም ክኸዱ ከለዉ፣ ገሊኦም ካብ ወዲቖም ከምዚ ኣጋጢምኒ፣ ከምዚ ኮይነ፣ ኣብ ምኒን ግዜኦም የሕልፍዎ ማለት እዩ። ስለዚ ውድቀት ክንኣልዮ ኣይንኽእልን ኢና። ካብ ሪስክን ካብ ውድቀትን ከነምልጥ ኣይንኽእልን ኢና። እንታይ ደኣ ኣለና ክንገብር ኣለና? ከመይ ጌርና ንጋፈጦም፣ ከመይ ጌርና ቻሌንጅ ምስኦም ንጋጠም ኢና ክንሓስብ ዘለና። ስለዚ እዚኤን ክልተ ነገራት እየን ብዛዕባ ፍርሒ ዝትንትን ዘለኹ። ሳልሳይ ግን ሰባት ከይብሉኒ እዩ። እቲ ዝዓበየ ንሰብ ኣሲሩ ሒዝዎ ዘሎ ሳልሳይ ሰብ ከይብሉኒ ምባል እዩ። ሰባት ከይፀርፉኒ፣ ከይወቕሱኒ፣ ከይስሕቁኒ፣ እንታይ ይብሉኒ ከሉ። ኣብ መድረኽ ወፂኻ ምዝራብሲ ምስ ኣብ ሓደ መፅናዕትስ ኣብ መድረኽ ወፂኻ ካብ ምዝራብ ካብ ተመንን የወዳድርዎ ነይሮምሲ፣ ካብ ተመን ድፈርሑ ኣብ መድረኽ ወፂኦም ክዛረቡ ዝበዝሑ ፐርሰንቴጅ በዚሖም። ሉክ፣ ሕጂ ሕሰብዎ። ኣብ መድረኽ ወፂኦም ካብ ክዛረቡ እቶም ተመን ድፈርሑስ እቶም ኣብ መድረኽ ወፂኦም ዝዛረቡ ይበዝሑ። እንታይ እዮም ዝፈርሑ እቶም ኣብ መድረኽ ወፂኦም ዝዛረቡ? ሰባት ከይስሕቕዎም እዮም ዝፈርሑ። ካልእ ወላ ሓንቲ ነገር የለን። ሰባት ከይብልዎም እዮም ዝፈርሑ። እዚ ካብ ነብስና ክሳብ ዘየርሓቕናዮ ግን ፈፂምና ክንዕወት ኣይንኽእልን ኢና፣ ወይ ከዓ እቲ ሓሳብና ኣብ መሬት ከነውርዶ ኣይንኽእልን ኢና። ምክንያቱ ዝኾነ ሰብ ፅቡቕ ይኹን ሕማቕ ሓደ ነገር ክገብር ምስ ጀመረ ሰባት ብዛዕባኡ ምዝራብ ኣየቋርፁን እዮም። ብኩልና ንፈልጣ ሓንቲ ታሪክ ኣላ፣ ናይ ኣቦን ወድን ኣድጊ ሒዞም ዕዳጋ ዝወርዱ። ኣብ ኤሌመንታሪ ዝተምሃርናዮ ቁሩብ ንመዘከርታ ክኸውን ከዘክረኩም እየ። ኣቦን ወድን ኣድጎም ሒዞም ንዕዳጋ ወርዱ ነይሮም። ኣብ መገዲ እንታይ ኣጋጢሞም? ሰባት ምስ ረኣዮም እዚኦም እንታይ ዓይነት ዓያሽ እዮም? ኣድጊ ብእግሮም ኣድጊ ከለዎም ብእግሮም ይኸዱ ኣለዉ ኢለዎም። እዚ ምስ ሰምዑ ሰባት ኦ ሓቆም እዮም፣ ለካ ክንውጥሖ ኣለና ኢሎም ተሓሲቦም ክልቲኦም ከዓ ተሰቒሎሞ ነቲ ኣድጊ ማለት እዩ። ቀፂሎም ሰባት መፂኦም ከዓ እንታይ ኢለዎም? ካልኦት ሰባት እዮም እዚኦም ከዓ እንታይ ኢለዎም? እዚኦም ሲ ሕልና የብሎም ክልቲኦም ነዚ ኣድጊ ይስቀልዎ ኢሎም ምስ ሓሰቡ ከዓ ምስ ሰምዕዎም ከዓ መሊሶም ክልቲኦም ወሪዶም ከዓ ንወዱ ሰቒልዎ እቲ ሰብኣይ። ንወዱ ምስ ሰቐሎ ከዓ ካልኦት ሳልሳይ ሰባት ኣጋጢሞም ንሶም ከዓ እዚ ቆልዓስ እንታይ ዓይነት ቆልዓ ኣቦኡ ብእግሩ እንዳኸደስ እሱ ኣብቲ ኣድጊ ተወጢሑ ኢሎም ከዓ መሊሶም ከዓ ብዛዕባኡ ተዛሪቦም። ድሕሪኡ መሊሶም ከዓ እቲ ሰብኣይ እዋእ እዚኦም ሓቆም እዮም ኢሉ ወሪዱ እቲ ቆልዓ እቲ ሰብኣይ ምስ ተሰቐለ ከዓ ሰብኣይ ሲ ሕልና የብሉን ድዩ ወዱ ብእግሩ እንዳኸደስ እሱ ኣድጊ ተሰቒሉ ኢሎም። መጨረሽኡ ነቲ ኣድጊ ተሰኪሞሞ። እቶም ሰባት ዝወቕሶም ብዛዕባኦም ዝዛረቡ ዝነበሩ እንታይ ኢሎም? ፅሉል ፅሉል እንዳበሉ ፅሉላት ፅሉላት እንዳበሉ ደድሕሪኦም ክጎዩ ጀሚሮም። ስለዚ ፅቡቕ ግበር ሕማቕ ዝበለፀ ፅቡቕ ክትገብር እዩ። እሱ እዩ ዝበለፀ ነገር ኣብ ህይወት። ግን ዝገበርካ ተገበርካ ሰባት ብዛዕባኻ ክዛረቡ ዘይተርፍ እዩ። ስለዚ እዚ ክትቅበሎ ጥራይ ደለካ። ድሌቶም ምበሉ እስኻ ጉየ ጥራይ ኪድ። ክልተ ደረጃ እየን ዘለዋ። እታ ናይ መጀመርያ ደረጃ ዝኾነ ነገር ክትጅምር ከለኻ፣ ሓድሽ ነገር ክትጅምር ከለኻ ሰባት ብዛዕባኻ ክዛረቡ እዮም፣ እዚ ዘየለ። ሰባት ምዝራብ መዓስ እዮም ዘቋርፁ? እስኻ ምስ ተቋሪፅካ መሊሱ እዩ ክገድል። እቲ ትገብሮ ግን መሊስካ ድፍኣዮ፣ መሊስካ ቀፅሎ። ሽዑ ሰባት ሲሪየስ ምዃንካ ኣብቲ ጉዳይቲ ኣተሓሳስባኻ ወይ ከዓ ዓላማ ከም ዘለካ ክርድኡ እዮም። ድሕሪ ብዛዕባኻ ምዝራብ ከቋርፁ እዮም። ተቐፀሉ እውን ይሰከ ፀገም የብሉ። ንስኻ ዕላማ ኣለካ። ነቲ ትደልዮ ሓሳብካ ደሎ ጥራይ ኣብ ተግባር ኣውርዶ። ስለዚ ሳሰይቲ ከዓ ሰባት ከይብሉኒ ምባል እዮም። ብዛዕባ ፍርሒ ኢና ንዛረብ ዘለና። ምናልባት ነቶም ደንጊኹም ዝኣተኹም ሰባት ሓሳባቶም ናብ መሬት ከውርዱ ወይ ናብ ተግባር ክቕይሩ ሓደ ፀገም ኮይኑ ደሎ ወይ ሒዝዎም ደሎ ፍርሒ እዩ። እቲ ፍርሒ ከዓ ሓደ ናይ ሪስክ ምፍራሕ፣ ካልኣይ ናይ ምውዳቕ፣ ሳልሳይ ከዓ ሰባት ከይዛረቡኒ ምባል እዩ። ስለዚ ሪስክ ፀገም የብሉን። ምክንያቱ ኣብ ህይወት ክሳብ ዘለና፣ ኣብ መሬት ክሳብ ዘለና ሪስክ ዘይተርፍ ስለ ዝኾነ እቶም ሪስክ ዝወስዱ እዮም ዝዕወቱ። ዝገርመኩም እቶም ሪስክ ወሲዶም ኣብ ህይወት ብዙሕ ነገራት ዝፍትኑ፣ እቲ ሓሳባቶም ሪስክ ወሲዶም ኣብ መሬት ዘውርድዎ እቶም ዝገርመኩም እሶም እዮም ዝዕወቱ። ንኣብነት ሓንቲ ኣብነት ክበኩም እየ። ጄፍ ቤዞስ መብዛሕትና ንፈልጦ ኢና፣ ናይ ኣማዞን ዋና ወናኒ ኣማዞን። ንኣማዞን ቅድሚ ምምስራቱ ኣብቲ ካምፓኒ ዝሰርሓሉ ነበረ ነቲ ሓላፊኡ ኣማኺርዎ ነይሩ እዩ። ፅሉል ኢኻ ኢልዎ። ፅቡቕ ስራሕ ኣለካ፣ ደሞዝ ኣለካ፣ ንምንታይ ኢኻ ካብዚ ወፂኻ? እዚ ስራሕ ዘይብሎም ተራ ሰባት ዝሰርሕዎ እዮም። ንምንታይ ኢኻ ካብዚ ወፂኻ ናብዚ ትኸይድ ዘለኻ ኢልዎ። ንዕኡ ሰሚዕዎ ነይሩ እንተዝኸውን ሕሰብዎ። እሱ ግን ኣብ ሓሳቡ ዝነበረ ኣብ ተግባር ናይ ምውራድ ፕላን ስለ ዝነበሮ ሕጂ ሕሰቡ። እቲ ከምኡ ዝበሎ መራሒ ሕጂ እንታይ ኢሉ ክኸውን ክትግምትዎ ኣይትኽእሉን ኢኹም። ስለዚ ሰባት እንታይ ይብሉና ብዘየገድስ እቲ ሒዝናዮ ዘለና ዕላማ ሪስክ ከይፈራሕና፣ ውድቀት ከይፈራሕና፣ ሰባት እንታይ ከይብሉና ከይበልና ኣብ ተግባር ነውርዶ። ካልኣይቲ፣ ሰባት ቀንዲ ሓሳባቶም ኣብ መሬት ከየውርድዎ ዝፈርሑ ፍጹምነት እዩ። ፐርፌክሽን ስለ ዝጽበዩ እዩ። እቲ ዝደልይዎ፣ እቲ ዝሓስብዎ ነገር ፐርፌክት ክኸውን ስለ ዝጽበይዎ እዩ። እዚ ከዓ ፍጹም ዘይከውን እዩ። ኣብ መሬት ፐርፌክት ዝበሃል የለን። ድሕሪ ሓሳብ ከዓ ናብ መሬት ከተውርዶ ኩሉ ነገር ክማልኣልካ። ንኣብነት ኣነ ሎማዓንቲ ፌስቡክ ላይቭ መፅእ ኣለኹ። ፌስቡክ ላይቭ ክመፅእ ምስ ሓሰብኩ ጀስት ኣብ ኢደይ እንታይ ኣሎ ኢለ እየ ሓሲበ፣ ብምንታይ ክጅምር እኽእል ኢለ እየ ሓሲበ፣ ሞባይለይ ከዓ ተጠቂመ ማለት እዩ። ግን ፌስቡክ ላይቭ ክጥቀም ኮምፒውተር ከተድልየኒ እያ፣ ካሜራማን ከድልየኒ እዩ፣ ካሜራ ከተድልየኒ እያ ኢለ ፍጹምነት ተዝፅበ ነይረ ፈፂመ ምገበርክዎ ነይረ። እቲ ዝሓሰብክዎ ኣብ ሓሳበይ ዘሎ ከዓ ኣብ መሬት ከየውረድክዎ ከዓ ምተረፈ ነይሩ ማለት እዩ። እዚ ሓደ ኣብነት እየ ሂበኩም። ከምኡ ብዙሓት ኣለዉ። ኣብ ሓሳቦም ብዙሕ ሓሳባት ይመፆም። ብዙሕ ናብ ተግባር ከውርድዎ ዝኽእሉ ነገራት ይመፆም እዩ። እንተኾነ ግን ኩሉ ነገር ክማልኣሎም ስለ ዝፅበዩ ከየውረድዎ ኮፍ ይተርፉ። ምስ ግዜ ከዓ እንዳጠፍአ እንዳጠፍአ ይኸይድ ወይ እንዳረስዕዎ ይኸይድ። ሓሳብ ይርሳዕ እዩ፣ ባይ ዘ ወይ። እቲ ንሓስቦ ይርሳዕ እዩ። ምናልባት ዘሎ ክመስለና ይኽእል እዩ። እዚ ብምንታይ ትምርምርዎ መሲልኩም? ኣብ ሓሳብካ ዘሎ ትፈልጦ ዝመስለካ ነገር ክትፅሕፎ ፈትን። ሽዑ ኣሎ ድዩ የለን ክትፈልጦ ኢኹም። ክትፅሕፎ ምስ ፈተንካ ጠጠው ኢኻ ትብል። ኣነ ብዙሕ ግዜ ኣጋጢሙ ኣሎ። ዳትስ ዋይ ብዙሕ ግዜ እንታይ ዝገብር፣ ኣብ ዝኾነ ዝንቀሳቐሰሉ እዋን ኣብ መኪና ኮነ ኣብ ገዛ ጥራዝ ኣለኒ፣ ኣብኡ እየ ዝፅሕፎ። ሓሳብ ክመፀኒ ከሎ ኣብኡ እየ ዝፅሕፎ። ሽዑ ከይወዓልኩ ከይሓደርኩ ከዓ ናብ ተግባር ከውርዶ ይፍትን ማለት እዩ። ምክንያቱ ገለገለ ሰባት ኣፍልጦ ሓይሊ እዩ ኢሎም ዝኣምኑ ሰባት ኣለዉ። ኦፍ ኮርስ ክኸውን ይኽእል እዩ፣ ግን ኣነ ኣፍልጦ ኢንፎርሜሽን ኢለ እየ ዝኣምን። ኣብ ሓንጎልካ ዘሎ ኩሉ ኢንፎርሜሽን ጥራይ እዩ። በይኑ ወላ ሓንቲ ክገብር ኣይክእልን። ኣብ መሬት ክሳብ ዘይወረድካ፣ ተግባር ክሳብ ዘይሓወስካሉ ወላ ሓንቲ ክኸውን ኣይክእልን። ስለዚ እቲ ፍጹምነት ገዲፍና በቲ ዘለና ንጀምር። እንታይ ዝበሃል ነገር ኣሎ መሲልኩም? ንኽትጅምር ብሉፅ ክትከውን ኣየድልየካን። ብሉፅ ንኽትከውን ግን ክትጅምር ኣለካ። ኣትሊስት ክትጅምር ኣለካ። ዝበዝሐ ሰብ ድሽገር እታ ስታርት ፖይንት፣ እታ ናይ መጀመርያ ንምጅማር እዩ ድሽገር። ምስ ጀመሮ ግን ድሕሪኡ ብዙሕ ግዜ ይኸይድ እዩ ሰብ። እሳ እያ ተፍርሖም ከዓ። ኣዝዩ ከቢድ ኮይኑ እዩ ዝረኣዮም ሓደ ነገር ንኽጅምሮ። ምክንያቱ ከዓ እንታይ ስለ ዝፅበዩ? ፍፁምነት ስለ ዝፅበዩ። እቲ ዝርእይዎ ዘለዉ ሰባት፣ ሓደ ነገር ክነግረኩም፣ እቲ ብርሑቕ ንሪኦም እቶም ብሉፃት ሰባት ወይ ኣብ ዝለዓለ ቦታ በፂሖም ፐርፌክት ኮይኖም ገለ ንሪኦም፣ ፐርፌክት ኮይኖም መሲሎም ዝረኣዩና፣ which is ፐርፌክት ስለ ዘየለ፣ እዚኦም ክጅምሩ ከለዉ ሓደ ግዜ ናብቲ ናቶም ታሪክ ድሕር ተመሊስና ክጅምሩ ከለዉ ካብ ሓደ እዮም ጀሚሮም። ጀስት ካብ ንሕና ከም ዝነበርናዮ ሰባት ኮይኖም እዮም ናብ ጀሚሮሞ። እዚ ክንርስዖ የብልና። ምክንያቱ ዝበዝሐ ሰብ፣ ንኣብነት ተፃዋቲ ባስኬት ማይክል ጆርዳን፣ ኣነ ባስኬት ስፖርት ስለ ዝፈቱ እየ ብዛዕባ ባስኬት ዝዛረብ ዘለኹ። ጆርዳን ቅድሚ ምዃኑ ሬጉላር ሰብ እዩ ነይሩ፣ ኖርማል ሰብ እዩ ነይሩ። እቲ ብሓሳቡ ብቲ ሕልሙ ዝነበረ ደጊሙ ደጋጊሙ ኣብ ተግባር ስለ ዘውረዶ እዩ ሕጂ ጆርዳን ኮይኑ ወፂኡ ዘሎ። ኩሉ ሰብ ከዓ ልክዕ ከምቲ ንዑ ዘለዎ ታለንት፣ ብቕዓት፣ ዓቕሚ፣ ሓይሊ ኣለዎ። ኩሉ ሰብ ኣለዎ ከምኡ። እቲ ፍልልይ እንታይ እዩ? ገሌና ሊሚት ጌርና ዓፂና ሒዝናያ ስለ ዘለና። እዚ a frog in the hole ዝበሃል ኣበሃህላ ኣሎ። እታ እንቁርዖብሲ ኣብ ውሽጢ ጉድጓዳ ኮይናስ ሰማይ ምስ ረኣያቶስ ሰማይ በታ ጉድጓዳ መጠን ይመሲልዋ። ሰማይ ግን ኣዝዩ ሰፊሕ እዩ ምስ ወፃኻ። ሰባት ከዓ ከምኡ እዩ ዝመስለና ዘሎ፣ ግን ዓቕምና ከዓ ኣዝዩ ሰፊሕ እዩ። ስለዚ እዚኤን ክልተ ነገራት ኣወጊድና፣ ኣይ ኖው ኩሉ ሰብ ዝተፈላለየ ሓሳባት ኣብ ሓንጎሉ ከም ዘለዎ ይፈልጥ እየ። ብዝተፈላለየ መጠን፣ ብዝተፈላለየ ግዜ ኣብ መዓልቲ ሓደ ሰብ ልዕሊ 60 ክሳብ 80 ሺሕ ሓሳባት ክሓስብ ከም ዝኽእል ኦልሬዲ መፅናዕቲ ኣረጋጊፅዎ ኣሎ። ነቲ ሓሳባትና ግን ናብ መሬት ከነውርዶ እዘን ክልተ እዚኤን ከነወግደን ናይ ግድን እዩ። ፍርሒ ከነጥፍኦ ማለት፣ ፍርሒ ከተጥፍኦ እኳ ከቢድ እንድዩ። ምክንያቱ ብዙሓት እዞም ዕዉታት ሰባት ክዛረቡ ከለዉ ብዛዕባ ፍርሒ ስቲል ክሳብ ሕጂ እውን ገለ ነገር ክጅምሩ ከለዉ ከም ዝስምዖም እዮም ዝዛረቡ። እንተኾነ ግን ማኔጅ ይገብርዎ እዮም፣ ይቆጻጸርዎ እዮም። ኣነ እንታይ ይገብር መሲልኩም? ናተይ ሼር ክገብሮ ሓደ ነገር። ኣነ እንታይ ይገብር መሲልኩም? ሓደ ነገር ክገብር ደልየ እንድሕር ፈሪሐ፣ ሽዑ ሽዑ እየ ናብ ተግባር ክገብሮ ድፍትን ድጅምሮ። ሽዑ እቲ ፍርሒ ቀልጢፉ ይጠፍእ። ሓደ ነገር ክትገብር ክትጅምር ክትደሊ ከለኻ መጀመርያ ፍርሒ ይስምዓካ እዩ። ግን ኮፍ ኢልካ ነቲ ፍርሕኻ ኮንትሮል እንታይ ሽም ግበሮ፣ መርምሮ እሞ ወላ ሓንቲ ከም ዘይምዃኑ መልሲ ክትረክብ። እቲ ፍርሒ እንታይ እዩ መሲልኩም? ስምዒት እዩ፣ ርድኢት ኣይኮነን። ክትርድኦ ድሕር ፈቲንካ ስምዒት ክትቆጻጸሮ ትኽእል ኢኻ፣ ክጎድል ይኽእል እዩ። ምስ ጀመርካ ኢኻ ይጠፍእ ማለት እዩ። ስለዚ ፍርሒ ኣወጊድና እቲ ንደልዮ ነገር፣ ሰባት ከይብሉኒ፣ ውድቀት፣ ሪስክ፣ እዚ ኣወጊድና እቲ ንደልዮ ነገራት ኣብ ተግባራት ነውዕሎ። ካልኣይ ፍጹምነት ከይተጸበና በቲ ዘለና ንጀምሮ። It's okay። ኣብ ፕሮሰስ ወይ ኣብ መገዲ እንዳመላእና እንዳመላእና ክንከይድ ኢና። ነቲ ዘለና ግን፣ ነቲ ንደልዮ፣ ነቲ ሓሳብና ግን በቲ ዘለና ንጀምሮ። ናይ ሎማዓንቲ መልእኽተይ እዚኣ እያ ነይራ። ኣብዚ ዝጸናሕኩም ብምልእኹም ከመስግነኩም ይፈቱ። Thank you ነዚ መልእኽቲ ክሰምዓ ስለ ዝመጻኹም። እቶም ኣብ ዩቲዩብ ትርእይዎ ዘለኹም ናብቲ ቻነለይ ሳብስክራይብ ክትገብሩ ይዕድመኩም። ነታ ናይ ደወል ምልክት ጽቐጥዋ። ሽዑ ከምዚ ዓይነት ቪድዮታት ክመጽእ ከለኹም መልእኽቲ ምእንቲ ክመጸኩም። ነቶም ኣብ ፌስቡክ ትርእይዎ ዘለኹም ከዓ ናብ ካልኦት እዚ መልእኽቲ እዚ ይጠቅም ኢልኩም ተሓሲብኩሞ ካልኦት ሼር ክትገብርዎ ይዕድመኩም። ሎማዓንቲ እዚአን ነይረን። ንኩልኹም ዓወትን ብልጽግናን ፍቅርን ሰላምን ንምነየልኩም። ባይ ባይ።